መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ አማኑኤል። ሰላም ናይ ብርሃን ዩቲዩብ ቻናል ተኸታተልቲ ኣሕዋተይ ከመይ ትቕንዩ ድሓን ዲኹም? ኣነ ሰላም እየ እግዚአብሔር ይመስገን። ከምቲ ሰላም ዘለኽዎ ሰላም ክትኾን ድማ በዓልቲ ሙሉእ ተስፋ እየ። እሽኒ ነዛ ቻናል ሓድሽቲ ንዝኾንኩም ሰብስክራይብ እናገበርኩም ቤተሰብ ይኹን ኢኹም ቤተሰብ ንዝኾንኩም ድማ ሃናፅር ኢትኹም ኮመንት ኣቕምጡላ ኢኹም ማለት ኣሕዋተይ ናይ ላይክ ላገበርኩም ከዓኒ ተባዊዕኒ ኢኹም ማለት እዩ። እሺ ለሎማንቲ ሒዘልኩም ንመፅኹ ከዓኒ ሕፀር ዝበለት ዛንታ እየ ከከፍለኩም ማለት እዩ። ላኡ ከብለኩም እየ ሓቢርና ንከታተል። እታ መልክዕቲ መንእሰይ ወይ ከዓ ጓል ሂዋን ማለት እዩ። ኣርእስታ ሓደ መዓልቲ ሓደ ወዲ ንኣዲኡ ኣዶ ማራ ሽኮሪና ዝኾነት ብጣዕሚ ዝፈትዋ ኣፍቃሪተይ ምሳኺ ከላልያ ይደሊ ኣለኹ በለን። ድሕሪ ሓደ ሰዓት ክትመጽእ እያ በለን እሞ ኣዲኡ ድማ ብጣዕሚ ደስ በለን ሕራይ ብሩኽ ወደይ እናተሓጎስኩ ክላለያ እየ። ሕጂ ግን ሹቕ ከይደ ገለ ኣስቤዛታት ክዕድግ ክበልዖ። ንሱ ድማ ናብ ኣፍቃሪቱ ደው ኢሉ ምቅርተይ ሎሚ ከምቲ ዝሓለፈ ግዝያት ተሓቢእኻ ምኻድ የለን ምስ ማማ ከላልየኪ እያ ቀልጢፍኪ መጺ በላ። ኣፍቃሪቱ ኣብ መደቀሲ ክፍላ ኣብ ዝርከብ ዓብይ መስትያት ገዝኣ ርእሳ እንዳተዓዘበት ዋው ብጣዕሚ እየ ሽኮሪና ከምዚ ዓይነት መልክዕ ረኺባ ንውላዳ እምቢ ትብል ኣዶ የላን እናበለት ካብ ቤታ ወፂኣ ናብ መጸበዪ ኣውቶቡስ ኣምርሐት። እታ ትጽበያ ዝነበረት ኣውቶቡስ መጸት እሞ ተቐዳዲማ ብምእታው ኣብ ድሕሪት ዝርከብ ወንበር ከፍ በለት። እተን ብድሕሪኣ ዝስዕባ ዓባይ ሰበይቲ ከዓ ኣብ ጎና ኮፍ በላ እሞ ድሕሪ ዝተወሰነ ደቓይቕ ጓለይ ብርኽቲ ጓለይ እቲ መስኮት ግዳዕ ፀውዮ በቲ መስኮት ዝኣቱ ዘሎ ንፋስ ብጣዕሚ በርትዩ ኣይከኣልክዎን ብምባል ብትሕትና ክትተሓባበረን ሓተታ። እታ ጓል ድማ ማማ ኣነ ንፋስን ይደሊ ኣለኹ እዚ መስኮት ኣይዓፅወን እየ ብምባል ገታር መልሲ ሃበተን። ኣብ ፍርቂ መንገዲ ምስ በጽሓ ግን እታ ኣውቶቡስ ሞተር ስለ ዝተዋላሸወት ኩሎም ተሳፈርቲ ክወርዱ ተገደዱ። እታ መልክዕቲ ጓልን እተን ዓባይ ሰበይትን ድማ ከም ሰበን ወሪደን ታክሲ ንምስቃል ኢደን ከወጣወጣ ጀመራ። ድሕሪ ገለ ደቓይቕን ሓንቲ ታክሲ ጠጠው በለት እሞ ኣውቲስታ ናይ ሓደ ሰብ ጥራሕን ቦታ ከም ዘሎ ሓበራ። እታ ምልክዕቲ መንእሰይ ጓል ተቐዳዲማ ብምኻድ ማዕጾ መኪና ንኽትኣቱ ከፈተት እሞ ንዒ ብርኽቲ ጓለይ በጃኺ ንዓይ ኣቐድምኒ ምስዚ ኩሉ ተሰኪሞየ ዘለኹ ኣስቤዛታት ብጣዕሚ ተሸጊረ ኣለኹ ከምኡ እውን ኣብ ገዛ ህውኽ ጋሻ ይጽበየኒ ኣሎ በልዓ። እታ መልክዕቲ መንእሰይ ግን ናይ መን ኣረጊት ሰበይቲ እየን ደድሕረይ ዝስዕባ ኣብ ኣውቶቡስ ዘሸገራኒ ከይኣክልስ እዋዕ ኪዳ ከም ሰብክን ተጸቢኽን ካሊእ ታክሲ ሓዛ ብምባል ናብ ውሽጢ ብምእታው ማዕጸግብ ኣበለቶ። እታ መልክዕቲ መንእሰይ ኣብ ቤት ኣፍቃሪኣ ማዕጾ ኳሓኪሓ ምስ ኣተወት ተቐዳዲማ ኣዴኻ ዳ ኣበይ ኣለዋ ብምባል ንኣፍቃሪኣ ሓተተቶ። ንሱ ድማ ማማ ኣስፌዛ ክትገዛዝእ ወፂያ ኣላ ሕጂ ክትመጽእ እያ ምቅርተይ ንዒ በዚ ከፍ በሊ እናበለ ኢዱ ናብቲ ሶፋ ኣመላኸተላ። ቀጺሉ ድማ ዋው ማራኢኺ ኮ ሽኮር ሓላለይ ንዓኺ ምርካበይ ኮ ብጣዕሚ ዕድለኛ እየ በላ። ንሳ ድማ መቸም ኣዴኻ ምስ ረኣያኒ
ከም ዝፈትዋኒ ርግፀኛ እየ በለቶ። ዘረብኦም ከይወድኡ ድማ ኣዲኡ ናብ ቤተን ደበኽበላ እሞ እታ መንእሰይ ጓል ምስ ረኣያ ብስምባደ ብሩኽ ወደይ እዛ ክብረት ሰብ ዘይብላ ጓል ኣብዚ እንታይ ትሰርሐላ በልኦ ብሕርቃን ተናዲደን። ማማ ንሳኮ እታ ከላልየኪ ዝወልኩኺ ኣፍቃሪተ እያ በለን። ኣዲኡ ድማ እቲ ኣብ መንገዲ ዘጋጠመን እሪ ብቕፅሪ ኣቢለን ነገርኦ። ንሱ ድማ ነታ ኣፍቃሪቱ እዚ ማማ ዝነገረትኒ ሓቂ ድዩ ብምባል ሓተታ። እወ ሓቂ እዩ፣ ግን ኣዴኻ ምዃነን ኣይፈልጥን እየ ነይረ ብምባል መለሰት። ዝኾነት ትኹን ኣዶ ኩሉ ግዜ ኣዶ እያ፣ ክብሪ ድማ ይግባኣ። ኣደይ ምዃና ምስ ፈለጥኪ ክትኽብር እያ፣ ንኻልኦት ኣዴታት ከዓ ክተስተናዓቒ ማለት ተኾይኑ እዚ ባህሪ እዚ ምልክት ትዕቢት እዩ። ኣዶ ማለት ፍቕሪ ማለት እዩ። መጀመርታ ንዴታትና ብትሕትና ብፍቕርን ክብረትክን ኣርእየን እሞ ብድሕሪኡ ናባይ መፂ ብምባል ካብ ቤት ክትወፅእ ብትሕትና ኣዘዛ። ስለዚ መልክዕ ጥራይ ብቑዕን ኣይኮነን። ናይ ጓል ኣንስተይቲ ውህወት ርእሳ ትሕትን ኣቢላ ፍቕራ ብምርኣይ ምስ ትጓዓዝን እዩ። ስለዚ ንማንም ወዲ ሰብ ክነኽብሮን ፍቕርና ክነርእየን ኣለና። ስለ ቃል እግዚኣብሔር ኣምላክ ዝኸበረ ዝተመስገነን ይኹን። ኣሕዋተይ ካብዛ ዛንታ እዚኣ ንመሃሮ ድማ ኩሉ ብኣርኣያ ስላሴ ዝተፈጠረ ክነኽብሮ ፍቕርና ክነገልፀሉን ከም ዝግባእን እየ ኣልተምህር ማለት እዩ። ኣፍቃሪኣ ድማ ከምኡ ኢሉ እዩ ሚዒድዋ ማለት እዩ። ልታ ኣፍቃሪቱ ለማንም ይኹን ክብሪ ከም ዝግብኦ እዩ ነጊርዋ ማለት እዩ። ኣሕዋተይ እግዚኣብሔር ኣምላክ ድማ ትሕት ልቢ ለኽብር ልቢ ይዓድለና ማለት እዩ። እግዚኣብሔር ኣምላክና በቢ ዘለናዮ ሰላም ይብዝሐና። ነዝነበረት ንፃኒሕና ሎማዓንቲ እዚኣ ትመስል ነይራ። ኣሕዋተይ ብኻሊእ መደብ ክስካብ መፀኩም ድማ ሰናይ ቅነ ይኹነና ክብለኩም ይደሊ። ባይ ባይ። የለን ዝሰኣኑ